የብለይ፣ ሕርጎ ሕርጎ የብለይ። ርአ ሴክሲ። ይርዋ እንዴ ግን ኣይወልድነ። ብምንታይ ዓፅዮም? ከኒና ወሲድኪ መርፍእ እትዮም ልክሎ ኣብዚ ኢድኪ ኣብዚ ክስታይ ማለት። ኖ ኖ፣ ይሰፊዋ እምበረይ። ነቲ ክስታይኪ። ያ። ሌካ መምርሃት ትባላለህ። ግራ ለገባችሁ ደግሞ ጎንደሬ ነኝ እኔ። I am ጎንደር፣ ጎንደሬ ነኝ። ሰላም ሰላም፣ ከመይ ቀኒኹም ክቡራት ናይ ቃል ሚድያ ቤተሰብ? ላይክ፣ ሼር፣ ሰብስክራይብ ብምግባር ምሳና ጽንሑ እንዳበልና ናይ ሎማዓንቲ ዜናታትና ንጅምር ማለት እዩ። ኣዱ ነብሳ ቀልያ ወፂዓ ኣላ። ዝገርም እዩ። ኣብ ላይቭ ድማ ብሽጉጥ እንዳተቃለዱ ድዮም እንዳተቃለሱ ዘርኢ ምስሊ የለና። እሱ ድማ ክንሪኦ ኢና ብሰፊሑ። ብዙሕ ዓይነት ዜናታት እኒአና። ምሳና ክትጸንሑ ድማ ብፍቕሪ ንሓትት። How's it going, boys? Out, guys. Don't fall in here. Oh, jeez. Agora aperte esse botão para se divertir com mais vídeos engraçados. ኣብዚ ድማ ሓደ ሓውና ከም ንፈልጦ ናይ ሞኒካ ድምፂ ብጣዕሚ እዩ ዘምስል ዘሎ። ወዲ ድዩ ጓል? ብጣዕሚ እዩ መገረሚ። ኮፍ እዩ ናታ ድምፂ ኣምሲልዋ እኒኦ። ስለ ዝገረመኒ እዩ። ርኢናዮ ንመለስ። ሌካ መምርሃት ትባላለህ። ግራ ለገባችሁ ደግሞ ጎንደሬ ነኝ እኔ። I am ጎንደር፣ ጎንደሬ ነኝ። ቤታ ደግሞ እውነቷን ነው የምትል የነበረ። አዎ እኔ እውነቴን ነው፣ ጎንደሬ ነኝ። እህትሽ ነው እኔ። I am ጎንደር። ለምንድን ነው የማትቀበሉት? ጎንደር ስትባሉ ለምንድን ነው የማትቀበሉት? እናቴ ድርቅቅ ያለ ጎንደሬ ናት። ቀጣይ ሳምንት ኢትዮጵያ ነው የምሄደው። አገሬ አለ፣ ፍልውሃ ዘሎ፣ ጎንደሬ አለ፣ ፍልውሃ አለ፣ ደባርቂ አለ። እኔ ድርቅቅ ዝልቅቅ ያልኩ የደባርቅ ልጅ ነኝ። አዎ፣ ጎንደር፣ ጎንደር ባህል ታውቃለህ? እኔ ጎንደሬ ነኝ። ጎንደርነት ማንም አይከለክለኝም። እዋ፣ ስነ ስርዓት አርጊ ቤታ፣ ስርዓት ያዢ። በፊትሽ ላይ ሮጥብሻለሁ። እዋ፣ እዋ፣ ስርዓትሽን ያዢ አንቺ። ስርዓት አርጊ። እዋ፣ ሮጥብሻለሁ እኔ በፊትሽ ላይ። ድልቅቅ ዝርቅቅ ያልኩ የደባርቅ ልጅ ነኝ እኔ። ቆልዓ እዚኣ ኣብዚ ትዛረቦ ዘላ ነገር እንድዒ ኣነ ክዛረቦ ስለ ዘይክእል ንሳ ባዕላ ክትዛረቦ ተትሰምዕዋ እዩ ጽቡቕ። ስምዕዋ እስኪ። ይርዋ እንዴ ግን ኣይወልድነ። ብምንታይ ዓፅዮም? ከኒና ወሲድኪ መርፍእ እትዮም ልክሎ ኣብዚ ኢድኪ ኣብዚ ክስታይ ማለት። ኖ ኖ፣ ይሰፊዋ እምበረይ። ነቲ ክስታይኪ። ያ። ብኸመይ ደኣ እሞ ድሓር ከ ደኣ ብኸመይ ስምዒት ክትወፂ? ኖ ኖ ኖ፣ ንክስታይ ኣይኮኑን ድሰፊዎ፣ ብውሽጢ እዮም ድሰፊዎ። ዋ፣ ኣብ ውሽጢ ከምዚ ገይሮም ገንፂሎም ገለገለ ኣትዮም ዓፅዮም እኮ። ዋው፣ እሞ ሽመርሰን ደኣ ገርክላ ኢኺ። ሕምክ ክኸውን ግን ክስታይ ገይሮም ክኾን ናይ ሓይሊ። እው፣ መደንዘዚ። ያ። እወ፣ ኣይስምዓካን እዩ ዋላ ሓንቲ ሽዑ ደኣ። ምሽ ዶ? ሽዑ በቃ ትዝበጥ ጥራሕ። ያው ባው ፊልማ፣ ኣቲ ፊልማ ዓይነ ያው ኣነስ ካይተቃዛዘኹ በቃ ሲኢለ በቃ ባእ መጉማግ ዝኾነት ዓለም ያው። ብፍላይ እካ ትቃዛዘ እንታይ ትልካኒ ኣይሽብዕነ፣ ተረዲእካኒ? ያ። ደይሽብዕ። ኣቲ ፊልማ ኣብዚ ያው ፊልማ ኣምስተርዳም ተመጽኽ bitte please man, bitte man, bitte schwöre man, meine Mutter man. ያው kommst du da man መጺኽ ባጋ ኣቲ ስራሕ ደውልና እንደ ፊልማ እንታይ ክመግመግ ትብሉ ጋል ይባእ። እንታይ ኩሉ ግዜ ጥራይ ክመጽእ ሕራይ እሞ ሸሊተይ። ያው በቃ መጽእ። ኣንቲ መጺኺ እሞ ኣምስተርዳም ክበጽሕ እንተ ኸድኪ። እቶም ቆልዑ ከምዚ መን ክገድፉ እዮም ክዳ? ሃኒተይ፣ ቁዙፈይ ኣሎ እንዶ? ሰራሕተኛ ገርኪ ዲኺ ሓደ? ቁዙፍ እንድዩ፣ ሓደ ሓደ ግዜ ንጠዓዓም እንዲና፣ ግን ቆልዑ ድሕዘለይ። ሰብኣየይ እየ ዝብሎ ፈሊጠ፣ ቆልዓ ይሕዘለይ ኣብ ገዛ። ኖርማል ግን ይርዳእ እዩ፣ ምስ ዝኾነ ክትኸዲ ገለ። የለ መጽእ ወይ ናብ መሓዛ የለ ምሽ ናብኡ ይመጽእ፣ ንስኻ ኸዓ ተኸርበኒ። እወ፣ ሞሎ ኣንቲ ሰምዐክላ ትታዘፊ፣ ባጆላ ተኸጃና ናይ ምንዳ ክትወስድ መላታ። ውለስ ተወራረሲ ዘሎ በቃ። ተጃና እዚኣ። ሰምዐና እንዲ ሞ የለ እዚ። የለን፣ የለን። ዋ። ናበይ ከይዱ? እውይ፣ እታ ምግቢ ረሲዐያ። ኢና ርእዩኒ ርእዩኒ ኣብዚሓ ሰውነተይ ርእይዎ ርእይዎ ኣብዚሓ ርኢናያ ንመለስ እስከ። የብለይ፣ ሕርጎ ሕርጎ የብለይ፣ ርአ ሴክሲ፣ ፌሚኒን። ዕንኩርኳር የብለይ፣ ሕርጎ ሕርጎ። ተሲአ ኣነ ደኣ። ተሲአ። ከምዘይትስእ ጌርክኒ ተሲአ ርኢኽኒ፣ ሕጂ ከማን ተሓጻጺበ ነብሰይ ክድቅስ እየ። ኣነ ጥራይ እየ ዘብክያ፣ ጋይስ። ሓቂ ድዩ ኣይኮነን? ከይወጻኹ። ኣነ ጥራይ እየ ዘብክያ። ሓቂ ድዩ ኣይኮነን? ሓቂ ድዩ ኣይኮነን? ኣነ ጥራይ እየ ዘብክያ። የስ ተልኩም ክገድፋ እየ። ቀልጥፉ። ኣነ ጥራይ እየ ዘብክያ። ሓቀይ ድየ ኣይኮንኩን? ኣነ ጥራይ እየ ዘብክያ። ንኣቦይ መርሃዊ ኣነ ጥራይ እየ ዘብክዮ። ሓቂ ድዩ ኣይኮነን? የስ። የስ። ረገጣ ቀጻሊ እዩ። ረገጣ ቀጻሊ እዩ። ድሕሪ ሕጂ ቡን ሒዝኪ መጺኺ ዲኺ? ገለ ሒዝኪ ኣብቲ ሓርኢ፣ ሓርኢ፣ ኣፍኪ ሓርኢ ሳሎንኪ። ኣወለይ እሞ ክሰትያ። ታሕኲረይ ክጅምር እየ ኢልካ ታሕኲር ጀመር እየ። ሰብ ሕኾሪ፣ ሰብ ተንክፊ። ብዛዕባ ሰብ ተዛረብ። ዝኾነ ሰብ ፍጡር ወዲ ኣዳምሲ ነቶም ኣምሓሩ ደስ ትብለኪ። ዓደይ እዮም ኢልካ ኢኻ። ንዝኾነ ሰብ ሕጂ እንታይ ትገብሪ? ሻዕብያ ገለ እቲ መርሃዊ እቲ ሰራቒ፣ እቲ ቻነለይ ዝሰረቐ ሰራቒ ወዲ ሻዕብያ ገለ ዝብል ንሱ እቲ ሰራቒ እቲ ፈገር እሱ ናትኪ ቲም እዩ። እቲ ዩቲበይን ቻነለይን ዝሰረቐ እቲ ናተይ ኣድሚን ነበረ እሱ እዩ ዘቀባብለልኪ። ግን ከይትርስዒ፣ ኣነ ኣዱ ምዃነይ ከይትርስዒ። ሕጂ እንታይ ትገብሪ? ገለገለ ኣለዉ፣ ጓል ሓማ ኣይትተንኩፋ፣ ጓል ሓማ ኣይርድኣንን ኣነ። ንዓይ ከዓ ሓደ ሰብ ሳፖርት ከይገብረኒ። እዚ ቪድዮ ቆራሪፅኩም ንዓኣ ንምህረሚ ተጠቀሙሉ። ንዓኣ ምህረሚ ከዓ ዘይኮነ መምሃሪ። ኦኬ ኣሕዋተይ፣ ንዓኣ ንሕና፣ ኣነ ከም ሰብኣውነት ኣይፀልኣን እየ። ስድነታ ግን ክነግራ እየ። እዛ ስዲ እዚኣ ኣብ ሓንጎላ ተቐሚጠ፣ እወ፣ ኣብ ሓንጎለይ ተቐሚጥኪ ኣለኺ፣ ፀገም የለን። ኣብ ሓንጎለይ ኣለኺ። ኣብ ሓንጎልኪ ተቐሚጠ እንዲ 4 ዓመት ብኣይን ብደቀይን ተዛሪብኪ ብሶሻል ሚድያ። እም? ኣብ ሓንጎለን ተቐሚጠ፣ ኣብ ሓንጎልና ብዘይ ክራይ ኣብ ሓንጎልና ተቐሚጥኪ ኣለኺ ክንዛረብ ኢና። ከምኡ ስለ ዝበልኪ ንገድፈክን ኢና። ቀኒኤን ገለ፣ እወ፣ ማራ ኢና ንቐንእ፣ በቃ። ውይ፣ ሙንነይ፣ ኣነስ ብኣኺ ክቐንእ ተትርእኒ፣ ኣበላልዓኺ ከቕንኣኒ። ኣዋድቓ ቃላትኪ ከቕንኣኒ። ሙነይ መዓረይ። እቲ እዳውኪ፣ እቲ ፌሚኒን፣ በቃ ንእሽተይ እዳውኪ ከቕንኣኒ። እቲ ትኽደንዮ ጫማታት፣ እቲ ቡት ከቕንኣኒ። እቲ ታይትኪ ከቕንኣኒ ሙነይ መዓረይ። በቃ እቲ ፊልተርኪ ከቕንኣኒ ሙነይ፣ እቲ ኩሕልኺ ከቕንኣኒ፣ እቲ ቁሑት ቡንኪ ከቕንኣኒ፣ እቲ ኣብ ሳሎን ድርብይ ተብልዮ መንጸፍ ከቕንኣኒ። ሙነይ ማራ እያ ዝቐኒ፣ በቃ ንቕጽ ኢለ በቃ ከምዚ ኢለ እየ ዝሪኦ፣ በቃ ውይ፣ ሓደ መዓልቲ ከምዚ ዓይነት ላይፍ ዶ እግዚኣብሔር ትበኒ ዶ ትኸውን ጎይታ? በጃኻ። ከምኣ ከይገበርካ ከይትቐትለኒ እግዚኣብሔር ኣቦይ በጃኻ። ፕሊዝ። ከም ሙነይ ከይገበርካ ከይትቐትለኒ ጎይታ። I'm so jealous. I'm so obsessed. God, God, please. God, universe, bless me. Please. ቴሌፎን ፋን ወዲቓ። ቴሌፎን ፋን ነጺጋታ ሕጂ ኣኽልኪላትኒ። God፣ በጃኻ ከም ሙንነይ ግበረኒ ጎይታ። ፕሊዝ፣ ከም ሙንነይ ብጣዕሚ እየ ዝቐንእ። በቃ፣ I'm so obsessed። ክሪኣ በቃ መዓስ እያ ትኣቱ ኢለ ህወኽ በቃ። ክሪኦ በቃ፣ እቲ ጽቡቕ ገጻ በቃ፣ እቲ ልሙጽ ገጻ፣ እቲ ጽቡቕ በቃ፣ እቲ ጥዑም ቃላታ፣ እቲ ሞቲቬሽን ትገብረኒ ቃላታ ክሰምዕስ በቃ ብጣዕሚ ቀንእ። መጽሓፍ ቅዱስ እንታይ ይብል መሲልኪ? ኣብ መጨረሻ ጥቕሲ ቃል ኣምላኽ ክበኪ፣ ምኽንያቱ ኣነ፣ ወንጌላዊት ከዓ ስለ ዝኾንኩ በቲ ሓደ ሳይት ከዓ መጽሓፍ ቅዱስ ከዓ ትምህርቲ ስለ ዝኾነ ማለት ሓደ ቃል ክህበኪ።